ሰላም ሰላም ህዝቢ እግዚኣብሔር፣ ኣብ ርሑቕን ቀረባን ዘለኹም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ሰላም ንዓኻትኩም ይኹን። ማሕበር ኣምላኽን ኣገልገልታን ኣብ ትሕቲ ዝብል ኣርእስትና፣ ምስጢራት ኣምላኽ ብዝብል ካብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ካብ 1 ስጋዕ 5 ዘሎ ከንብቦ እሞ፣ ኣብ ቤተ ክርስቲያን ዘመን ዝተገልጹ ምስጢራት እንተወሓደ ሸውዓተ ኣብ ሓድሽ ኪዳን ተጠቒሶምልና ኣለዉ። እዞም ሸውዓተ ምስጢራት እንተወሓዱ ይብል ኣለኹ፣ መነመን ምዃኖም ሎሚ ኣብዚ ሓጻር መልእኽተይ ከብጽሕ ክፍትን እየ። እግዚኣብሔር ተመስገነ ይኹን። ስለዚ እግዚኣብሔር ክምህረና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ክብርን ዕብየትን ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ። እቲ ንዘመናት ተሰዊሩ ዝነበረ ንዓና ንባሮትካ በቶም ዝሓረኻዮም ሃዋርያትካን ነቢያትካን ኣቢልካ ዝገለጽካልና ኩሉ ብዘይ ፍልጠት ክንከውን ስለ ዘይሓደግካና፣ ኣብ ቅዱስ ቃልካ ዝሰፈረ ኩሉ ሓቂ ክተብርሃልና፣ ሕጂ ኣብ ቅዱስ ቃላትካ እግዚኣብሔር ኣምላኽ ምስትውዓል ክትበና ንጽሊ ኣለና። ንሰምዑ ዘበሉ ኩሎም በዚ ቃል ዝባርኮም፣ ክብሪ ኩሉ ድማ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ይኹን። ኣሜን። ከንብቦ እየ። ቀዳማይ ቆሮንጦስ ምዕራፍ 4 ካብ 1 ስጋዕ 5 ዘሎ። ከምኡ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና ኢሉ። ስለዚ እቲ መገብቲ ምስጢር ኣምላኽ ብዝብል መን እዩ ምስጢር መጋቢ? እንታይ እዩ ኸ እቲ ዝምግቦ ምስጢር? እቶም ምስጢራት ከ መነመን እዮም? ክንርኢ ኢና። ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ኣብቲ ዝተዋህቦ ዕዮ እሙን ኮይኑ ክርከብ የድሊ። ከምቲ ኣምላኽ ዝሃቦ ኣብቲ ዘቐመጦ ክሳዕ መወዳእታ ተኣሚኑ ከገልግል ይግባእ ማለት እዩ። ንዓይሲ ብኣኻትኩም ወይስ ብመዓልቲ ፍርዲ ሰብ ተተፈረድኩ እኳ ግዲ የብለይን ኢሉ። ኣብ ርእሰይ ሓንቲ እኳ ኣይፈልጥን እየ፣ ዝፈርደኒ ግና ኣምላኽ ኢሉ። እምበር በዚ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ ሓሳባት ልቢ ኸኣ ዝገልጽ ጎይታ ክሳዕ ዝመጽእ ቅድሚ ግዜኡ ሓንቲ እኳ ኣይትፍረዱ፣ ሽዑ ድማ ነፍሲ ወከፍ ነንእድኡ ካብ ኣምላኽ ክቕበል ኢሉ። ኣምላኽ ኣብ ዘመን ቤተ ክርስቲያን ዝገለጾ ምስጢራት ኣሎ። ኣብ መጨረሽታ ዘመን ድማ ክፈርድ ከሎ ኣብ ልቢ ሰብ ዝተሓብአ ናብ ብርሃን ኣውፂኡ ነዚ ምስጢራት እዚ ክቐልዖ ከም ዝኾነ ድማ ኣብኡ ከፊሉ ጽሒፉ ኣሎ። ዝኾነ ኮይኑ ሕጂ ኣርእስቲ ትምህርትና ግን ምስጢራት ኣብ ሓድሽ ኪዳን። እዞም ክርስቶስ ዝለኣኾም ኣገልገልቲ ኣብ ላዕሊ ጠቒስዎም ኣሎ። ካብ ምዕራፍ 3 ቁጽሪ 22 ጳውሎስ ወይስ ኣጵሎስ ኬፋ ኢሉ ጠቒስዎም ዘሎ። ጳውሎስ፣ ኣጵሎስ፣ ኬፋ ማለት ጴጥሮስ፣ እዚኣቶም ካብቶም መገብቲ ምስጢር ክኾኑ ዝተጸውዑ እዮም። ብፍላይ ድማ ሃዋርያ ጳውሎስ ንኣህዛብ፣ ንኣይሁድ ዘይኮነስ ናብ ኣህዛብ ዝለኣኾ ናይ ኣህዛብ ሃዋርያ ስለ ዝኾነ፣ እቲ ኣብ ሓድሽ ኪዳን ንዘመናት ተሰዊሩ ዝነበረ ብጳውሎስ ኣቢሉ ኣምላኽ ዝገለጾ ምስጢራት ኣብዚ መልእኽታት ናይ ጳውሎስ ካብ ሮሜ ኣትሒዝካ ክሳዕ መልእኽቲ ፊሊሞን ዘሎ 13 መልእኽትታት ኣብኡ ተነቢሮም ኣለዉ። እዞም ምስጢራት እዚኣቶም። ካልእ ድማ ኣብ ራእይ ዮሃንስ እውን ምስጢራት ኣለዉ እዮም። ዮሃንስ ከዓ ኣምላኽ ንዮሃንስ ዝገለጸሉ። ስለዚ ብኸፊሉ ሓደ ሸውዓተ ክንርኢ ኢና። ካብ ሮሜ ጀሚርና ክሳዕ ኩሉ መልእኽታት ናይ ጳውሎስ ሕልፍ ሕልፍ ኢልና ክንሪኦ ኢና። ምስጢር ክበሃል ከሎ እንታይ እዩ? ኣብቲ ናይ ግሪክ ቋንቋ ሚስቴሪዮን ይብል። ማለት ተሓቢኡ ዝነበረ፣ ንማንም ዘይተገልጸ ዝነበረ እግዚኣብሔር ፈትዩ ብፍታው ፍቓዱ ክገልጾ ከሎ ምስጢራት ይበሃል። ስለዚ ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ብዙሕ ምስጢራት ኣለዉ። ኣብ ሮሜ እንተወሓደ ክልተ ምስጢራት ተጻሒፎም ኣለዉ። ኣብ ቀዳማይ ቆሮንጦስ እንተወሓደ ሰለስተ ምስጢራት ተጻሒፎም ኣለዉ። ኣብ ኤፌሶን እንተወሓደ ሰለስተ ምስጢራት ተጻሒፎም ኣለዉ። ኣብ ካልኣይ ተሰሎንቄ ምስጢር ኢሉ ኣብኡ እውን ኣብ ካልኣይ ምዕራፍ ጠቒስዎ ኣሎ። እዚ ሕልፍ ሕልፍ ኢልና ክንሪኦ ኢና። እምበኣር ብሮሜ ክንጅምር ኢና እሞ፣ እቲ ቀዳማይ ምስጢር እንታይ እዩ? እቲ ቀዳማይ ምስጢር ኣብ ሮሜ ምዕራፍ 15 ፍቕዲ 16፣ ምዕራፍ 15 ኣብ ሮሜ ምዕራፍ፣ ይቕሬታ፣ ምዕራፍ 11 ፍቕዲ 25 መጀመርያ ክንርኢ ኢና። ደሓር ኣብ ምዕራፍ 16 ድማ ስግር ኢሉ ሓደ ምስጢር ተዛሪቡ ኣሎ። እስከ ምዕራፍ 11 ጠቒስዎ ዘሎ ምስጢር እንታይ እዩ? ፍቕዲ 25 ሮሜ 11፣ ኣሕዋተየ ብርእስኹም ብልህታት ዝኾንኩም ምእንቲ ኸይመስለኩምሲ ኢልዎም ንሰብ ሮሜ፣ ምልኣት ኣህዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም፣ እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ኢሉ። ስለዚ ምስጢር እዩ። ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ፣ ሓጢኣቶም ምስ ኣርሓቁ ኪዳነይ ምሳታቶም እዚ ክኸውን እዩ ዝብሎ ብዘሎ እስራኤል ክድሕን እዩ። ወበጸጋ ኣምላኽን ጽውዑን ዘይጠዓሰሉ ስለ ዝኾነ ብወንጌል ምእንታኻትኩም ጸላእቲ እዮም፣ ብምሕራይ ግና ምእንቲ ኣቦታት ፍቁራት እዮም ይብል። ሮማውያን ከማና ኣህዛብ እዮም፣ ካብ ነገድ እስራኤል ኣይኮኑ። ስለዚ ህዝቢ ኣብ ክልተ እዩ ዝፈልዮ እግዚኣብሔር፣ ህዝብን ኣህዛብን። ህዝቢ ተባሂሎም ዘለዉ ንኣይሁድ እዩ፣ ኣህዛብ ተባሂሎም ዘለዉ ድማ ወፃኢ ካብ ኣይሁድ እዮም። ወይ ኣይሁዳዊ ጽርኣዊ ኢሉ ድማ ይፈሊ መጽሓፍ ቅዱስ። ኣብ ሮሜ ከምኡ ኢና ንርኢ ምዕራፍ 1። ዝኾነ ኮይኑ እዞም ሮማውያን ወንጌል ተቐቢሎም ኣለዉ። ስለምንታይ ወንጌል ክቕበሉ ክኢሎም? ምስጢር እዩ ዝገልጸሎም ዘሎ። ደቂ እስራኤል ንጎይታኦም ስለ ዘይተቐበልዎ፣ ነቲ መሲህ ክርስቶስ ናብኦም ኣምላኽ ዝለኣኾ ስለ ዘይተቐበልዎ፣ እቲ ናቶም ዘይምቕባል ንዓይን ንዓኻትኩምን ነዞም ወጻኢ ካብ ኣይሁድ ዝኾንና ኣህዛብ ንምድሓን ኮይኑልና ማለት እዩ። ምኽንያቱ ኣብ ፍቕዲ 13 እንተርኢና፣ ካብ ፍቕዲ 11፣ እምበኣርሲ እብል ኣለኹ፣ ምእንቲ ክወድቁ ድዮም እተዓንቀፉ ኣይሁድ? ያእ ኣይፋሉን፣ ምእንቲ ከቕንኦም እባ ደኣ፣ እቲ ምውዳቖም ንኣህዛብ ምድሓን ኮነሎም ኢሉ። ስለዚ ናይ ደቂ እስራኤል ንየሱስ ክርስቶስ ነቲ መሲሆም ዘይምቕባል ንዓና ንምድሓን ኮይኑልና ማለት እዩ። ስለዚ ኣክንድኦም እግዚኣብሔር ምእንቲ ከቕንኦም ኢሉ ካብ ኣህዛብ ንምድሓን ዕድል ኮይኑሎም። ስለዚ እቲ ምውዳቖምሲ መኽሰብ ንኣህዛብ ኮይኑ እዩ እሞ፣ ንሳቶም ስለ ዝወደቑ ኣነ ግን ስለ ዝሓሽኩ ከይትብል ክብሎም ደልዩ ዝጸሓፎ እዩ። ስለዚ ካብ ጸጋ እዩ። ብሕርየት ጸጋ ስለ ዝኾነ እንምክሓሉ ነገር የለን። ብእምነት ከኣ እዩ እምበር ካብ ግብርና ኣይኮነን ኢሉ ይጠቕሰሎም ኣብቲ ላዕሊ። ብጸጋ እዩ ኢልዎም ኣሎ ፍቕዲ 6ን 7ን። እግዚኣብሔር ይመስገን። ስለዚ እቲ ምውዳቖም ሃብቲ ዓለም፣ እቲ ምጉዳሎም እውን ሃብቲ ኣህዛብ ካብ ኮነ ግና ምልኣቶም ደኣ ክንደይ ክበልጽ እዩ ይብል ኣሎ። ምልኣቶም ዝብል ዘሎ፣ እቲ ቁጽሪ ናይ ኣህዛብ መተካእታ ናይ ኣይሁድ ክድሕኑ ዘለዎም ምስ ተመልአ፣ እግዚኣብሔር ድማ ነዞም ሕጂ ገጹ ከዊሉሎም ዘሎ ደቂ እስራኤል ብሃገር ደረጃ ማለት እየ፣ ሓደ መዓልቲ ድማ በቲ ንሕና ብጸጉኡ ዝደሓናሉ፣ ብምሕረቱ ዝቐረብናሉ ምቕራብን ምድሓንን ብኡ ገይሩ ከም ዝበጽሖም ትሕት ኢሉ ፍቕዲ 30፣ 32 ተዛሪቡ ኣሎ። ስለዚ እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ኢሉ። እሞ እግዚኣብሔር ከምዚ ሪፕሌስመንት ቴዎሎጂ ንኣይሁድ እግዚኣብሔር ደርብይዎም እዩ። ኣክንድኦም ቤተ ክርስቲያን መስሪቱ እዩ ዝብልዎ። ካቶሊክ ቤተ ክርስቲያን ከምኡ ይኣምኑ። ገሊኦም ድማ ኣብ ኦርቶዶክስ ከምኡ ይኣምኑ። ኣይሁድ ክሒዶም ሲኦል ወሪዶም፣ ንሕና ግን ብመስቀሉ ኣሚንና ድሒንና ዝበሃል ኣጸላልያ ትኽክል ከም ዘይኮነ ተዛሪበ ኣለኹ። ምኽንያቱ ኣብ ቁጽሪ 1 እንታይ ኢሉ ኣሎ? እምበኣርሲ እብል ኣለኹ፣ ኣምላኽ ንህዝቡ ዶ ደርብይዎም እዩ? ያእ ኣይፋሉን። ኣነ እኳ እስራኤላዊ፣ ካብ ዘርኢ ኣብርሃም፣ ካብ ዓሌት ቢንያም እየ። ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮን። ስለዚ በብሓደ ወንጌል ንኣይሁድ ይበጽሖም ኣሎ። ብሃገር ደረጃ ግን ነጺጎሞ ስለ ዝኾኑ፣ ብሃገር ደረጃ ዝድሕንሉ ሰዓት ሓደ መዓልቲ ክመጽእ እዩ። እዚ ድማ እቲ ክርስቶስ ናዕባቶም ዝመጸ ስለ ዘይተቐበልዎ፣ ክርስቶስ ይጽበዩ ኣለዉ። ነቲ ዝመጸ ሓዲጎም ካልእ ይጽበዩ ኣለዉ። ንሱ ኸኣ ጸረ ክርስቶስ ኮይኑ ምስ ረኸብዎ፣ ክጉህዩ እዮም፣ ተጋጊና ክብሉ እዮም። ምኽንያቱ ንሱ ን7 ዓመት ምስኦም ኪዳን ክኣቱ እዩ። ኣብተን 3 ዓመትን ፈረቓን ምስ ኮነ ሰላም ደሓን ክብሉ ከለዉ፣ ኪዳኑ ክጠልም እዩ። ሽዑ ንሱ እቲ ክርስቶስ ከም ዘይኮነ መሰለለ እዩ። ክሃድሙ እዮም፣ ንሱ እውን ከሳጉጎም እዩ። ንሳቶም ድማ ናብ እግዚኣብሔር ክምህለሉ እዮም። እግዚኣብሔር ድማ ምድሓን ክገብረሎም እዩ። ብክርስቶስ መጺኡ ድማ ካብዚ ጸረ ክርስቶስ ከናግፎም እዩ። ሽዑ ኩሎም ንክርስቶስ ብምርኣይ ክድሕኑ እዮም። ዘካርያስ ምዕራፍ 12 ካብ 10 ቁጽሪ ኣትሒዝና ክሳዕ ምዕራፍ 13 ቁጽሪ 10 እንተንቢብናዮ፣ ብዘሎ እስራኤል ኣበስኡ ክሕደገሉ እዩ። እግዚኣብሔር ተመስገነ ይኹን። በቲ ንሕና እተመሓርናሉ ምሕረት ክበጽሖም እዩ። መንፈስ ጸጋን ምህለላን ክኽዕወሎም እዩ። ብመንፈስ ቅዱስ ከጥምቖም እዩ። እግዚኣብሔር ተመስገነ ይኹን። እምበኣር እዚ እቲ ቀዳማይ ምስጢር። ስለ ዘይተቐበልዎ፣ ኣብ ወንጌል ዮሃንስ ምዕራፍ 1 ቁጽሪ 11 ክሳዕ 13፣ ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም እተቐበልዎ ዘበሉ፣ ብድሕሪኡ ግን ንኹሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። እዚ ካብ ስጋ ዝተወልዱ ይኮኑን ወይስ ካብ ፍቓድ ሰብኣይ ወይስ ብመንገዲ ሓሳብ ስጋ ወይ ትምኒት ስጋ ዝተወልዱ ይኮኑን። እንታይ ደኣ ካብ ኣምላኽ ዝተወልዱ እዮም ኢሉ፣ ካብ ላዕሊ ካብ ኣምላኽ ብቓሉ ብመንፈስ ዝተወለዱ ምዃኖም እቶም ንዕኡ ዝቕበልዎ ጽሒፉ ኣሎ። እግዚኣብሔር ተመስገነ ይኹን። እምበኣር ሃዋርያ ጳውሎስ ናይ ኣህዛብ መምህር ምዃኑ ኣብ ቁጽሪ 13 እንታይ ኢሉ? ንኣኻትኩም ኣህዛብ እብለኩም ኣለኹ፣ ምናልባሽ ነቶም ስጋይ ዝኾኑ፣ ማለት ኣይሁድ፣ እንተ ኣቕናእክዎም፣ ካባታቶም እውን ገለ እንተ ኣድሓንኩስ፣ ኣነ ነህዛብ ሃዋርያኦም እየ እሞ መልእኽተይ እኽብር ኣለኹ ኢሉ። ስለዚ ሃዋርያ ጳውሎስ ናብ ኣህዛብ ዝተላእከ ሃዋርያ እዩ። እምበኣር እቲ ቀዳማይ ምስጢር ትሪ ልቢ ንኣይሁድ ዝበጽሖምሲ፣ ኣህዛብ ኣነ ንስኻትኩምን ምእንቲ ክንድሕን እዩ። እዚ ኸኣ መኣስ፣ ክሳዕ መኣስ እዩ? ምስ ምልኣት ኣህዛብ ክሳዕ ዝፍጸም። እንታይ ኢሉ ኣሎ? ኣሕዋተይ፣ ብርእስኹም ብልህታት ዝኾንኩም ምእንቲ ኸይመስለኩምሲ፣ ምልኣት ኣህዛብ ክሳዕ ዝኣቱ፣ እቲ ቁጽሪ ክሳዕ ዝምላእ። ስለዚ እናተመልአ ይኸይድ ኣሎ፣ ጎይታ ድማ ክመጽእ ቀሪቡ እዩ። እግዚኣብሔር ተመስገን ይኹን። እቲ ቀዳማይ ምስጢር ውድቀት ናይ እስራኤል ምድሓን ንኣህዛብ ከም ዝኾነ፣ እዚ ምስጢር እዚ ዘይንፈልጥ ክንከውን ጽቡቕ ኣይኮነን። ምኽንያቱ ኣብ ኢሳያስ ምዕራፍ 8 ንኢሳያስ ምስ ለኣኾ፣ ኣዒንቶም ኣዑር ልቦም ድፈን ኢልዎ እዩ እሞ፣ እዚ መርገም እዚ በጺሕዎም እዩ። እናሰምዑ ከይሰምዑ ከየስተውዕሉ፣ ኣእዛን ናይዚ ህዝቢ ዝተደፊኑ እዩ ዝበሎ ተፈጺሙ ማለት እዩ። እግዚኣብሔር ይመስገን። ኣብ መጨረሽታ ግና ጎይታ ብምጽኣቱ ንጸረ ክርስቶስ መሰለለይዎ፣ ንሱ ድማ መንፈስ ጸጋን ምህለላን ምስ ከዓወሎም፣ ናብ እግዚኣብሔር ምስ ተማህለሉ፣ እግዚኣብሔር ክረድኦም እዩ። በቲ ተመሓርናሉ ምሕረት ክመሓሩ እዮም። እንታይ ኢሉ ኣሎ ኣብ ቁጽሪ 26ን 27? ከምቲ ጽሑፍ፣ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ። ሓጢኣቶም ምስ ኣርሓቁ ኪዳነይ ምሳታቶም እዚ ክኸውን እዩ ዝበሎ፣ ብዘሎ እስራኤል ክድሕን እዩ። እዚ ኣብ ኤርምያስ ምዕራፍ 31 ካብ 31 ክሳዕ 34 ዘሎ ክፍጸም እዩ። እግዚኣብሔር ይመስገን። ብምሉኡ ኤርምያስ 31 ኣንብብዎ፣ ኣይጠለሞምን። እቲ ካልኣይ ምስጢር ኣብ ምዕራፍ 15 ስግር ኢልና ካብ 24፣ ነቲ ብወንጌለይን ብስብከት የሱስ ክርስቶስን ብምግሃድ እቲ ካብ ዘለኣለም ተሰዊሩ ዝነበረ፣ ሕጂ ግና እተገልጸ ምስጢር፣ በቲ ብጽሕፈት ነቢያት እውን ብትእዛዝ እቲ ናይ ዘለኣለም ኣምላኽ ንምእዛዝ እምነት ንኹሎም ኣህዛብ እተነግረ ምስጢር፣ ነቲ ከጽንዓኩም ዝከኣሎ ኢሉ። እዚ ምስጢር እዚ ንጳውሎስ ኣህዛብ ከም ዝጽንበሩ፣ ቤተ ክርስቲያን ድማ ከም ትምስረት፣ እዚ ንጳውሎስ ዝገለጸሉ ምስጢር እዩ። ነቲ ብወንጌለይን፣ ወንጌለይ ናብ ኣህዛብ ዝተላእከ ወንጌል፣ ብስብከት የሱስ ክርስቶስን ብምግሃድ እቲ ካብ ዘለኣለም ተሰዊሩ ዝነበረ ሕጂ ግና እተገልጸ ምስጢር፣ ብክርስቶስ ኣቢሉ ዝተገልጸ ምስጢር ኢልዎ ዘሎ ንሱ እዩ። ስለዚ ክርስቶስ ምስጢር ኮይኑ ንዘመናት ከም ዝጸንሐ እንደገና ኣብ ካልእ ጽሑፍ ክንሪኦ ኢና። ኣበይ? ኣብ ቆሎሴ ምዕራፍ 2 ቁጽሪ 2 እንታይ ኢሉ ኣሎ? ክርስቶስ ምስጢር ኮይኑ ከም ዝጸንሐ ኣብ ቆሎሴ ምዕራፍ 2 ገሊጹ ኣሎ። ቆሎሴ ምዕራፍ 2 ቁጽሪ 2፣ ብፍቕርን ብኹሉ ሃብቲ ናይ ምሉእ ኣእምሮን ንፍልጠት እቲ ምስጢር ኣምላኽ፣ ንሱ ኸኣ ክርስቶስ። ስለዚ ኣምላኽ ንዘመናት ሰዊርዎ ዝጸንሐ ብክርስቶስ ተገሊጹ እዩ። ኣብ ወንጌል ዮሃንስ ምዕራፍ 1 ቁጽሪ 18፣ ንኣምላኽ ዝረኣዮ የለን፣ እቲ ኣብ ሕቑፊኡ ዘሎ ሓደ ወዱ ግና ንሱ ኣግሃዶ። ስለዚ ኣምላኽ ብየሱስ ክርስቶስ ተገሊጹ። ምስጢር ኣምላኽ ንሱ ኸኣ ክርስቶስ፣ ብሓደ ሰሚሮም ልቦም ምእንቲ ክጸናናዕ። ምስጢራት ክንፈልጥ ከለና እቲ ዕሙቕ ዝበለ መሰረታዊ ፍልጠትና እናወሰኸ ይኸይድ እሞ ኣብ ኣምላኽ ዘለና ፍልጠት እናዓበየ ይኸይድ ማለት እዩ። ኣብ ቁጽሪ 6 ውርድ ኢልና ቁጽሪ 7፣ ደጊም ከምቲ ንጎይታና ክርስቶስ እተቐበልኩምዎ ከምኡ ኢልኩም ብኡ ተመላለሱ፣ ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ከምቲ እተመሃርኩምዎ ኮይንኩም ብእምነት ጽንዑ ይብለና። ስለዚ ክንስረትን ክንህነጽን ዝገብረና ምስጢራት እዩ። ብሓደ ብስምረት ንፍልጠት እቲ ምስጢር ኣምላኽ ንሱ ኸኣ ክርስቶስ። ኣሜን። ኣብ ኤፌሶን እውን ምዕራፍ 3 ክርስቶስ ምስጢር ከም ዝነበረ እሞ ዝተገልጸ ምስጢር ኣምላኽ ኣብ ዘመን ሓድሽ ኪዳን ንዓና ዝገለጾ ምስጢር ከም ዝኾነ ሳልሳይ ምዕራፍ ቁጽሪ 4 ገሊጽዎ ኣሎ። ኤፌሶን ሳልሳይ ምዕራፍ ቁጽሪ 4፣ ምስ ኣንበብኩምዎ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም ኢሉ። ኣብ ምስጢር ክርስቶስ ዘለኒ፣ ኣብ ምስጢር ክርስቶስ ቤተ ክርስቲያን ከኣ ተሰዊራ ከም ዝነበረት ክንገልጽ ሳልሳይ ማለት እዩ። እምበኣር እቲ ቀዳማይ ውድቀት እስራኤል፣ ምድሓን ኣህዛብ። እቲ ካልኣይ ክርስቶስ ተሰዊሩ ዝነበረ ምስጢር ኣምላኽ ከም ዝኾነ፣ ምስጢር ኣምላኽ ጸኒሑ ክርስቶስ ግን ተጋሂዱ። ስለዚ ምስጢር ኣምላኽ ክርስቶስ እዩ። እቲ ሳልሳይ ቤተ ክርስቲያን ኣብ ክርስቶስ ተሰዊራ ከም ዝጸንሐት፣ ክርስቶስ ሞይቱ ምስ ተንስአ ከምቲ ንሄዋን ካብ ኣዳም ካብ መሰንገሊኡ ዘውፅኣ ከቢድ ድቃስ ምስ ኣውደቐሉ፣ ብሞት የሱስ ክርስቶስ ድማ ቤተ ክርስቲያን ተመስሪታ። ኣብ ካልኣይ ምዕራፍ ቁጽሪ 18 እንታይ ኢሉ? ቁጽሪ 16 ጀሚርና፣ ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም፣ ንህዝብን ኣህዛብን፣ ንኣይሁድን ጽርኣውያንን ብሓደ ስጋ ምስ ኣምላኽ ኣተዓረቖም። ቦዲ ኦፍ ክራይስት፣ ስጋ ክርስቶስ። ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘለና ኸኣ፣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም ኢሉ። ኣብ ምዕራፍ 1 እታ ቤተ ክርስቲያን ስጋ ክርስቶስ ኣብ ክርስቶስ ተሰዊራ ከም ዝነበረት ገሊጽዎ ኣሎ። ኣብ ቁጽሪ 22 ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ምዕራፍ 1 እየ ዘለኹ ኣብ ኤፌሶን። ኣብ ልዕሊ ኩሉ እውን ርእሲ ምእንቲ ኸውን ነታ ማሕበር ወፈዮ ምስ በለ፣ ንሳ ኸኣ እታ ማሕበር ስግኡ ናይቲ ኩሎም ኣብ ኩሉ ዝመልእ ምልኣት እያ ኢሉ። ስለዚ እታ ሳልሰይቲ ምስጢር ቤተ ክርስቲያን እያ። እግዚኣብሔር ተመስገን ይኹን። ቀዳማይ ምስጢር ውድቀት ኣይሁድ፣ ምድሓን ኣህዛብ። ካልኣይ ምስጢር ክርስቶስ፣ እቲ ንዘመናት ተሰዊሩ ዝነበረ ኣብ ኣምላኽ ዝተገልጸ ምስጢር። ትፈልጡ ዲኹም? ኣይፈለጥዎን። በዓል ጴጥሮስ ኣብ ማቴዎስ 16 መን እዩ ትብሉኒ? መን ከይብለኒ ኣሎ ሰብ ምስ በሎም፣ ገሊኦም ከምዚ ይብሉኻ፣ ገሊኦም ከምዚ ይብሉኻ ኢሎም። ገሊኦም ኤልያስ፣ ገሊኦም ሓደ ካብቶም ነቢያት፣ ገሊኦም ሙሴ፣ ገሊኦም ዮሃንስ መጥምቕ ተሲኡ ክሳዕ ዝብሉ እውን ነይሮም በዓል ሄሮድስ። ዝኾነ ኮይኑ ንስኻትኩም ከ መን ትብሉኒ ምስ በሎም፣ ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ ጴጥሮስ፣ ስጋን ደምን ኣይገለጸልካን፣ መንፈስ ኣቦይ እምበር፣ ኣምላኽ እምበር ክብሎ ከሎ ንርኢ። ስለዚ ክርስቶስ ተሰወረ ምስጢር እዩ። ኣባና ኣብ ሓድሽ ኪዳን ንዘሎና ሕጂ ግን ክርስቶስ ንዓና ግልጺ እዩ። ምኽንያቱ ወንጌል ናብ ኣህዛብ ወፂኡ እዩ። ንክርስቶስ ሕቡእ ምስጢር ኮይኑ ኣይተረፈን። ወንጌል እንተ ደኣ ተቐቢልናዮ፣ እቲ ክርስቶስ ምእንታና ዝገበሮ ኣብ መስቀል ብምሉኡ ስቕለቱ፣ ሞቱ፣ ቀብሩ፣ ትንሳኤኡ፣ ዕርገቱ ንዝኣምን ዘበለ፣ ነቲ ወንጌል ክርስቶስ ዝገበሮ እንተኣሚንና ንድሕን። ቀዳማይ ቆሮንጦስ ምዕራፍ 15 ካብ 1 ስጋዕ 4። ስለዚ እግዚኣብሔር ተመስገነ ይኹን። እምበኣር ሳልሳይ ምስጢር ቤተ ክርስቲያን እያ። እንደገና ኣብ ሓምሻይ ምዕራፍ እውን ካብ 22 ክሳዕ 33 ዘሎ ብዛዕባ ሰብኣይን ሰበይትን ገሊጹሲ፣ እዚ ግን ምስጢር ኢሉ። ቁጽሪ 32 ሓምሻይ ምዕራፍ ኤፌሶን። እዚ ምስጢር እዚ ዓብዪ እዩ፣ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ ኢሉ። ስለዚ ክርስቶስን ማሕበሩን ክንፈልዮም ኣይንኽእልን ኢና። ኣብ ግብሪ ሃዋርያት ምዕራፍ 9 ጳውሎስ ክርስቶስ ሓሳዊ መሲህ ከም ዝኾነ መሲልዎ ነቶም ቅዱሳን ብክርስቶስ ዝኣምኑ ከሳጉግ ከሎ፣ ናብ ደማስቆ ክኸይድ ከሎ እንታይ ኢልዎ? "ሳውል ሳውል ንምንታይ ትሰጎኒ ኣለኻ?" ኢልዎ። ክርስቶስ ኣብቲ እዋን እቲ ዓሪጉ እዩ፣ ናብ ሰማይ እዩ ዘሎ። ነቶም ኣብ ምድሪ ዘለዉ ቅዱሳኑ ከሳጉጎም ከሎ ግን ንመን ከም ዘሳጎጎ ገይሩ ተዛሪቡሉ። "ንዓይ ኢኻ ተሳጉግ ዘለኻ" ኢልዎ። ክርስቶስን ማሕበሩን ክንፈልዮም ኣይንኽእልን ኢና። ስለዚ ከምቲ ሰብኣይን ሰበይትን ምስ ተጣበቑ ሓደ ስጋ ዝኾኑ፣ ክርስቶስን ማሕበሩን ድማ ክፍለዩ ከም ዘይክእሉ ምስጢር ከም ዝኾነ ኣብዚ መሊሱ ኣብሪሁልና ኣሎ። ቤተ ክርስቲያን መነመን ዝደመረት እያ? ኣብ ሳልሳይ ምዕራፍ ቁጽሪ 5 እንታይ ኢሉ? ከምቲ እዚ ሕጂ ነቶም ቅዱሳን ሃዋርያትን ነቢያትን ብመንፈስ እተገልጸሎም ኮይኑ ኣብቶም ካልኦት ወለዶን ደቂ ኣዳም ኣይተፈልጠን። ሕጂ እዩ ተገሊጹ፣ ድሕሪ ክርስቶስ ምትንስኡ። ማለት ኣህዛብሲ መዋርስቲ፣ ምስ መን መዋርስቲ? ምስ ኣይሁድ መዋርስቲ፣ ሓደ ስጋ ኣብቲ ስጋ ክርስቶስ፣ ብወንጌል እውን ኣብ የሱስ ክርስቶስ መማቐልቲ ተስፋ ከም ዝኾኑ እግዚኣብሔር ተመስገነ ይኹን። ስለዚ ቤተ ክርስቲያን እዚኣ እያ። እዚ ምስጢር እዚ ሒዝና ክንመላለስ ይግብኣና እዩ። ቤተ ክርስቲያን ናይ ክርስቶስ እምበር ናይ ሓደ ቤተ እምነት ኣይኮነትን። ናተይ እያ ክብላ ዝኽእል ዋላ ሓደ የለን። ብገዛእ ደሙ ከም ዘጥረያ ኣብ ግብሪ ሃዋርያት ምዕራፍ 20 ቁጽሪ 28 ጠቒስዎ ኣሎ። ስለዚ እዚ ፍልጠት እዚ ክህልወና ኣለዎ። ነቲ ቃል ኣምላኽ ከመይ ጌርና ክንመቅል ከም ዝግብኣና ምፍላጥ የድሊ። ኣብ ቁጽሪ 9 ውርድ ኢልና ሳልሳይ ምዕራፍ ኤፌሶን ከምዚ ይብል፣ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ምስጢር መጋቢነት፣ ናይ ጸጋ መጋቢነት፣ ብክርስቶስ ዝመጸ ወንጌል ናይ ጸጋ ወንጌል እዩ። ከመይ ጌርና ንፈልጥ? ኣብ ቁጽሪ 2ን 3ን ዲቢና እንተ ደኣ ኣንቢብናዮ፣ ቀደም ኣሕጺረ ከም ዝጸሓፍኩ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ ብዛዕባ እቲ ስሌኻትኩም እተዋህበኒ መጋቢነት ጸጋ ኣምላኽ። ስለዚ ኣብ ሓድሽ ኪዳን ናይ ጸጋ መጋቢነት ክምግቡ፣ ናይ ጸጋ ወንጌል ክሰብኩ ንሃዋርያት ልኢኽዎም። ኣብ ብሉይ ኪዳን ግና ናይ ሕጊ መጋቢነት እዩ ነይሩ። ብሙሴ ነቶም ካህናት ዝተዋህበ፣ ንሱ ኸዓ ንደቂ እስራኤል ናይ ሕጊ መጋቢነት ነይሩ። የሱስ ምስ መጸ ኣብ ሓድሽ ኪዳን ቤተ ክርስቲያን ምስ ተመስረተት ግና ናይ ጸጋ መጋቢነት፣ ወንጌል ብጸጋ፣ ምድሓን ብጸጋ ክንገር፣ እዚ ንዘመናት ተሰዊሩ ዝነበረ ንዓና ዝገለጾ ምስጢር ከም ዝኾነ ኣብ ካልኣይ ጢሞቴዎስ ምዕራፍ 1 ቁጽሪ 9 ልክዕ ከም ምስ ኤፌሶን ዘንበብናዮ ተገሊጹ ኣሎ። ኣምላኽ ኢሉ ቁጽሪ 9 ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና፣ ብቅዱስ ጽውዓ እውን ጸውዓና እምበር ብግብርና ኣይኮነን። ስለዚ ናይ ጸጋ ምድሓን ብግብሪ ኣይኮነን ሰብ ዝድሕን ኣብ ሓድሽ ኪዳን፣ ብጸጋ ብኸምኡ። ሕጊ ኸ ደኣ ስጋዕ መኣስ ተዋሂቡ? ክሳዕ ናብ ክርስቶስ ዘብጽሓና ቀጻዒና ኮነ እዩ ዝብለና። ደጊም ትሕቲ ቀጽዓ ግን ኣይኮናን ክርስቶስ ምስ መጸ። ገላትያ ምዕራፍ 3 ቁጽሪ 23 24። እምነት ከይመጸት ንሕና ነታ ክትገሃድ ዘለዋ እምነት ብጸጋ እናተጸበይና ተዓጺና ኣብ ትሕቲ ሕጊ ተሓሊውና ነበርና። ስለዚ ኸኣ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ቀጻዒና ኮነ። ናበይ ከብጽሓና? ናብ ክርስቶስ። ክርስቶስ ምስ መጸኸ ናብቲ ዋና ረኪቡና እዩ። ናብ ክርስቶስ ከብጽሓና እቲ ሕጊ ቀጻዒና ኮነ። እምነት ብክርስቶስ ምስ መጸት ግና፣ እምነት ምስ መጸት ግና ደጊም ትሕቲ ቀጻዒ ኣይኮናን። እግዚኣብሔር ተመስገነ ይኹን። ስለዚ ዘመን ሕጊ ሰጊርናስ ናብ ዘመን ጸጋ፣ ቤተ ክርስቲያን ኣብ ዘመን ጸጋ ብጸጋ ትግልገል፣ ብጸጋ ትሰብኽ፣ ብጸጋ ትዓቢ፣ ብጸጋ ምስጢራት ናይ ውህበታት መንፈስ ቅዱስ ትገልጽ፣ ተገልግል። እግዚኣብሔር ተመስገነ ይኹን። ናይ ጸጋ ዘመን መጋቢነት ጸጋ ኢልዎ ኣሎ። ንኹሎም ከብርሃሎም ተዋህበኒ ኢሉ። ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን በዚ ጸጋ እዚ የፍልጦም ኣሎ። ኤፌሶን 3:10 ኣንቢበ ኣብዚ ርኢና ኣለና። እግዚኣብሔር ዝተመስገነ ይኹን። እምበኣር ቅዱሳን፣ ኣርባዕተ ምስጢራት ተዛሪበ ኣለኹ። ናይ እስራኤል ውድቀት፣ ምስ ናይ ኣህዛብ ምድሓን ክርስቶስ ምስጢር ኮይኑ ንዘመናት ከም ዝጸንሐ ናይ ኣምላኽ ምስጢር ተገሊጹ። ሳልሳይ፣ ቤተ ክርስቲያን ኣብ ክርስቶስ ከም ዝጸንሐት እግዚኣብሔር ተመስገነ ይኹን። ቤተ ክርስቲያን ድማ ህዝብን ኣህዛብን ከም ትጽንብር እዚ ምስጢር እዚ ርኢና ኣለና። ብጸጋ ኸዓ ከም ትግልገል ኣብ ቁጽሪ 9 ሳልሳይ ምዕራፍ ዝረኣናዮ ምስ ቁጽሪ 5ን 6ን ዝረኣናዮ ናይ ጸጋ ዘመን እቲ ምስጢር ተሰዊሩ ዝነበረ ምስጢር መጋቢነት ኢልዎ ዘሎ ኣርባዕተ ጠቒሰ ኣለኹ። እግዚኣብሔር ተመስገነ ይኹን። እቲ ዝተረፈ ኣብ ዝመጽእ ክዝርዝሮ እየ፣ ከብርሆ እየ። ስለዚ ክሳዕ ግዚኡ እዘን ዝነገርኩኹም ሮሜ ምዕራፍ 11 ቁጽሪ 25 ክሳዕ መወዳእታ ዘላ፣ ሮሜ 16 ካብ 24 ክሳዕ 27 ዘሎ፣ ኤፌሶን ሳልሳይ ምዕራፍ፣ ኤፌሶን ሓምሻይ ምዕራፍ ዘንበብናዮ፣ ቆሎሴ ካልኣይ ምዕራፍ፣ ቆሎሴ ምዕራፍ 1 ፍቕዲ 26 27 ደጊመ ንሱ ከንብቦ እሞ፣ ምዕራፍ 2፣ 2ን 3ን ዓንተቦይ ኣንቢብናዮ ነርና። ክርስቶስ ምስጢር ኣምላኽ ንሱ ድማ ክርስቶስ ከም ዝኾነ ኣብ ምዕራፍ 1 ድይብ ኢልና ኸዓ እንታይ ኢሉ ኣሎ? ቁጽሪ 26 27 ማለት እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ ሎሚ ግና ንቅዱሳኑ እተገልጸ ምስጢር ኢልዎ። ማለት መን እዩ ንሱ? ክርስቶስ ኢለኩም ኣለኹ። ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ስለዚ ክርስቶስ ኣባና ሓዲሩ ኣሎ። ክብሪ ንስሙ ይኹን። እዚ ቤተ ክርስቲያን ኣብ ክርስቶስ፣ ንሕና ድማ ክርስቶስ ድማ ኣባና። እዚ ምስጢር እዚ ንዘመናት ተሰዊሩ ዝነበረ ብኣምላኽ ብመንፈስ ቅዱስ ዝተገልጸ ምዃኑ እሕብር ኣለኹ። ክንቅጽል ኢና። ዝወደሓንኩም ጎይታ ይባርኩም። ኣሜን።